ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ብዛዕባ እንበልዖ መግቢ፣ ብዛዕባ ጥዕናና ኣዝዩ ኣገዳሲ ሓበሬታ ክንሰምዕ ኢና። እዚ ነገራት እዚ ብዝተፈላለየ መንገዲ ዝተሓዋወሰ ሓበሬታ ስለ ዝመፀና ዘሎ፣ ሓደ ካብቲ ኣዝዩ ፀገም ኮይኑ ዘሎ ድማ ንሱ እዩ። እምበኣር ኣብዚ ዝተፈላለዩ ክኢላታት ክሕብሩና እዮም። ኩሉ እቲ ዝመፀና ዘሎ ምኽሪ ኣብኡ ከለኹም ኣብ ርእስኹም እትዎ ዘይኮነስ፣ ናትኩም ግምታትን ናትኩም ርድኢትን ተወሳኺ ሓበሬታ ክኾነኩም፣ ንመመዛዘኒ ንኽጠቕመኩም እየ ዝበኩም ዘለኹ። ነዚ ተዓሚትኩም ተኸተልዎ ኣይኮነን። ናተይ ትሕዝቶ ኩሉ ኣመዛዝኑ፣ ዝጠቕመኩም ካብ ውሰዱ፣ ልዕሊ ኩሉ ግን ንኸተመዛዝኑ ክሕግዘኩም እዩ። እምበኣር እዛ ቪድዮ ላይክ ግበርዋ። ካብ ደኳትር ዝመፀ፣ ካብ ካልኦት ፀለውቲ ሰባት ዝመፀ ምኽሪ እዩ። እንተሰሚዕናዮ ድማ ክጠቕመና ይኽእል እዩ። ላይክ ተገይርኩማ ናብ ካልእ ክበፅሕ እዩ። እዚ ሓበሬታ እዚ ኣብ ዝኾነ ክሰምዕዎ እውን ኣይደልዩን እዮም። ስለምንታይ ምዃኑ ድማ ኣብዛ ቪድዮ ዝተፈላለየ መረጋገፂ ክትርእዩ ኢኹም። መጀመርያ ሕጂ ብሓደ ኢንተርቪው ናይ ሓደ ክኢላ ናይ መግቢ ክንሰምዕ ኢና። እንታይ ከም ዝብል ንርኣዮ። Overnight. So ኣብ ሓደ ዲስካሽን ዝገበርዎ እዩ፣ ንስማዓዮ፣ ኣነ ክትርጉመልኩም። Imagine if overnight processed foods were banned, annihilated, and people just ate healthy. What would the difference be to diseases like heart disease, diabetes, cancer? So እንታይ ኢሉ ይሓተሉ ነዚ ክኢላ መስለኩም? እዚ ኣብ ብራንሰን ገለ ዝበሃል ፀላዊ እዩ፣ ኣክተር ገለ መለ ኮሜድያን እዩ። ግን ሕጂ ብፍሉይ ነዚ ሚድያ፣ ነዚ ምዕራባዊ ዓለም ኣታክ ዝገብር እዩ። So ንመለስ። ኩሉ እዚ ፕሮሰስድ ፉድ ማለት ኣብ ፍሪጅ ዝተዓሸገ፣ ኣብ ድኳናት፣ ኣብ ሱፐርማርኬታት ንገዝኦ፣ ባዕልና ንሰርሖ ዘይኮነስ ተዓሺጉ ተወዲኡ ዝፀንሐና ዝነበረ መግቢ እንተዝዕፆ፣ እንተዝኽልከል ነይሩሲ፣ ኣብ ጥዕናና፣ ኣብ ድኻም ልቢ ድዩ፣ ኣብ ካልእ ሽኮርያ ድዩ ገለ እንታይ ዓይነት ፅልዋ ምመፀ ዝብል ሕቶ ሓቲትዎ ኣሎ። ንስማዓዮ፣ እቲ መልሲ ክገርመኩም እዩ ሕጂ። What would the difference be to diseases like heart disease, diabetes, cancer? So working for Coke 10 years ago, we had a strategy. Now, processed food companies contribute 11 times more money to nutritional research in the United States than the NIH. ቅድሚ 10 ዓመት ኣብ ኮካኮላ እትበሃል ካምፓኒ ክሰርሕ ከለኹ፣ ኮካኮላ እቲ ዝስተ ጥራይ ኣይኮኑ፣ ብዙሕ መግቢ እውን ይሰርሑ እዮም። ከምዚ ኮንሱም ንገብሮ ምስ ሜክዶናልድ እውን ብዙሕ ርክብ እዩ ዘለዎም። So ንሳቶም እንታይ ይገብሩ ኢሉ፣ እቲ ስትራተጂ ናቶም ሓደ ብዙሕ ገንዘብ ኣብቲ ኩሉ ንመግብን ንስነ መግቢ ዝግበር መፅናዕቲ ናይ ሳይንስ 11 ፐርሰንት ናይቲ ገንዘብ ኣብኡ ዝፈስስ ሚልዮናት ገንዘብ እዩ። እዚኣቶም ካምፓኒታት እዮም ዘበርክትዎ። ስለምንታይ ነዚ ገንዘብ የበርክትዎ ኣለዉ ግን ሕጂ ንስማዓዮ። More money to nutritional research in the United States than the NIH. And the direct strategy was to fund thousands and thousands of studies to complicate the issue. Still, to this day, elite research institutions are putting out studies questioning whether sugar causes obesity. So it's So እቲ ዕላማ ብብዝሒ ገንዘብ ዝሰድዎ ድማ ይብለና ኣሎ። ብዙሕ መፅናዕታት ናይ ሳይንሳዊ መፅናዕቲ ንክካየድ እሞ ተገራጫዊ መፅናዕቲ ብምምፃእ እቲ ንሕና ንሰምዖ ሓበሬታ ዋላ እቲ ትኽክለኛ እዚ ጎድኣኩም እዩ ንዝብል ንዑ ኣንፃሩ ሓበሬታ ክመፅእ ከሎ ኮንፊውዝ ትኸውን። ስለዚ ኣይናይ ሓቂ ኣይናይ ሓሶት ስለ ዘይትፈልጥ ሱቕ ኢልካ ንክትክተል ዝኽተልዎ ሜላ ይብለና ኣሎ። ራእይዎ፣ ናይ ብሓቂ ዘገርም እዩ እዚ። So that's why ድማ ኣብ ዝኾነ መፅናዕቲ ከተንብብ ከለኻ ሽኮር ፅቡቕ እዩ፣ ሕማቕ እዩ፣ ቡን ፅቡቕ እዩ፣ ሕማቕ እዩ፣ ዝተፈላለየ መፅናዕቲ ማለት እዩ። እዚ ከምዚ ፅቡቕ እዩ፣ እዚ ከምዚ ሕማቕ እዩ። በቃ ተገራጫዊ ሓበሬታ ትረክብ። ኢቭን ንሳይንስ ክትክተል ተጀሚርካ ብሰንኪ ከምዚ ሓበሬታ መብዛሕትኡ ሰብ ነይናይ ከም ዝኣምን የሸግሮ። ስለዚ ንቐፅሎ። It's mass confusion. And then, as you mentioned, the medical system is totally silent on that. They're profiting from it. And I think the key thing to understand is that we've siloed health in every institution, from pharma to med schools to your hospital. They make money on interventions of people that are sick. And as you said, we've እቲ ዕላማ ድማ ኣብዚ ከዓ እቲ ዝገርም ኩሉ ሰብ እዚ ከምዚ ኢሉ ክካየድ ከሎ እቶም ሓካይም ናይ ጥዕና ወይ እቲ ሜዲካል ስኩልስ ወይ ድማ እቶም ፋርማ እቲ ናይ መድሃኒት ካምፓኒታት እዚኣቶም ኩላቶም ካብ ምሕማም ናይ ደቂ ሰባት ዝኸስቡ ትካላት እዮም። ስለዚ እናፈለጥዎ እቲ ሓቂ ትም ክብሉ እዮም ዝመርፁ። ኣብ ካልእ ኣዘራርባ እንታይ ይብሉ? መብዛሕትኡ ግዜ ነቶም ደኳትርኩም ወይ ካብቶም ካልኦት ዝብልኩም ዘይኮኑስ ንሶም ዝገብርዋ ህይወቶም እንተተኸተልኩም እዩ። ነዚ ኩሉ መግቢ ዝተዓሸገ መግቢ ዝሰርሑ ካምፓኒታት እቶም ዋናታቶም ንባዕሎም ኣይበልዕዎን እዮም። ስድርኦምን ደቆምን ክበልዕዎም እውን ኣየፍቅዱን እዮም። ንቐፅል። Siloed diseases into these things. The problem is, Russell, all of the conditions I just mentioned are going up as we're treating them, as we're spending trillions of dollars to treat these conditions in silos, they're all getting worse. Rates of everything is going up. It's because the foundational reason for all of the diseases you mentioned, Russell, it's very simple, and we're being gaslighted. It's because of food. This is not complicated. We are being poisoned from a rigged food system, and the medical system እንታይ ይብለና ኣሎ? ኣብዚ ዘበነ ቴክኖሎጂን ሳይንስን ንቕድሚት ዝደፍኣሉ ዘሎ ብዙሕ ዓይነት መድሃኒታት ዝርከበሉ ዘሎ፣ እቲ ሕማማት ግን እናበርትዐ እናበዝሐን እዩ ዝኸይድ ዘሎ። ስለምንታይ? እቲ ቀዳማይ ጠንቂ ናይቲ ሕማምና ዝኸውን ዘሎ መግብና ስለ ዝኾነ፣ እቲ መግብና ኣነባብራና ድማ ምስኡ። መግብና ጥራይ ዘይኮነስ ኣነባብራና። መብዛሕትኡ ሰብ ኣብ ኔቸር ኣይከይድን እዩ፣ ፍረሽ ኦክሲጅን ኣይረክብን እዩ፣ ካብ ገዝኡ ኣይወፅን እዩ፣ ኣይንቀሳቐስን እዩ። ኣብ ልዕሊኡ ድማ እቲ ዝበልዖ ዘሎ መግቢ ወስኸሉ። ብዙሕ ዓይነት መድሃኒታት ፈርዩ ንብዙሕ ዓይነት ሕማማት ዝሕክም ከሎ፣ ሕማማት ግን ካብ ሎሚ ኣይበዝሕን፣ ካብ ናይ ሎሚ ድማ ኣይከፍእን። ስለዚ እቲ ዕላማ ድማ እንታይ እዩ ክርዳእና ዘለዎ? ኣሕምሞም የሕውዮም፣ ኣሕምሞም የሕውዮም። ስለዚ እቲ ካምፓኒታት እቲ ናብዚ ዝዋሳእ ዘሎ ኩሉ ግዜ እናኸሰበ እናዓበየን ይኸይድ። ንስኻ ድማ ግዳይ ናቶምን መሳርሒ ናቶምን እናኾንካ ትኸይድ። ንቐጽላ። ነዚ ቪድዮ ትርእዩ ዘለኹም ጽምኢ ናይ ፍልጠትን ዕቤትን ከም ዘለኩም ይርዳኣኒ ኣሎ። እምበኣር ስቴፕ ባይ ስቴፕ ናብቲ ትደልይዎ ዕቤት ከብጽሓኩም ዝኽእል ፕሮግራም ከም ዘለና ትፈልጡ ዶ? ኣብ ቁጠባኹም ዕቤት ንኽትገብሩ ምሂሩ ናብ ስጉምቲ ክወስደኩም ዝኽእል ትምህርቲ ናይ ስቶክ ማርኬት ኣለና። ከምኡ እውን ነዚ ናይ ሎሚ ቴክኖሎጂ ተጠቒምኩም ክእለት ናይ ኮምፒውተርኩም ድዩ፣ ከምኡ እውን ክእለታት ናይ ቪድዮ ኤዲቲንግ ንኽተመሓይሹ ክሕግዘኩም ዝኽእል ብክኢላታት ዝተቐረበ ቀሊል ንኽትመሃሮን ንኽትጥቀመሉን ክሕግዝ ዝኽእል ኮርስ እውን ኣለና። ኦንላይን ቢዝነስ ክትጅምሩ ተደሊኹም እውን ምሂሩ ናብቲ ቢዝነስ ከብጽሓኩም ዝኽእል ፕሮግራም ከም ዘለና ክሕብረኩም ይደሊ። እምበኣር ሓበሬታ ዘድልየኩም ካብ ዌብሳይትና ወሲድኩም ናብቲ ትደልይዎ መንገዲ ክትከዱ ስጉምቲ ወሲድኩም ክትብገሱ ብትሕትና ይሓተኩም። Thank you very much. How healthcare works. So, next video ንሪኣ ካብ መጠን ንላዕሊ ኣገዳሲት እያ፣ ስምዕዋ፣ ናይ ብሓቂ ክትንክፈና ትኽእል። Let me explain to you how healthcare works. If you get cancer of the lung, they will pump you through one of these types of chemo. Your hair will fall out, you'll be very sick, and it's a race to the bottom to see what kills you first, the chemo or the cancer. It's the equivalent of if the government gave everyone free food, you're on bread and butter. That's it. Let me explain to you what happens. So, ብዛዕባ ካንሰር እዩ ዝዛረብ ዘሎ ትሪስተን ይበሃል። እዚ ሓዊ ንኣንድሩ ቴት እዩ። እንታይ ይብል ኣሎ? ብዛዕባ ናይ ጥዕና ወይ ሄልት ኬር ከመይ ይሰርሕ ክነግረኩም። Let's say ካንሰር ሒዝካ ኣሎ፣ ሕማም ካንሰር ሓሚምካ ኣለኻ። ኦኬ? እቲ ካንሰር ምስ ሓመምካ እንታይ እዮም ዝገብሩኻ ይብል ኣሎ። ዝተፈላለዩ ኬሞተራፒ ዝበሃሉ ብርቱዓት ዝኾኑ ነቲ ካንሰር ክከላኸሉ ዝኽእሉ መድሃኒታት ፓምፕ ክገብሩኻ እዩ፣ ብኡ ከሕውዩኻ ይፍትኑ። እቲ ቅድድም ድማ ንስኻ ዶ ትመውት ወይስ እቲ ካንሰር ይመውት እዩ። ዝተፈላለዩ መድሃኒታት እናፈተኑ እቲ ጉድለት ዝብሎ ዘሎ ሕጂ ኣብዚ ጽንሕ ኢሉ ክገልጾ እዩ። እቲ ቀንዲ ኣብዚ ክነስተውዕለሉ ዘለና ተራ ሰብ እንድሕር ኮይንካ ኩሉ ዓይነት መድሃኒታት እዮም ዝፍትኑልካ፣ ከምዚ መፈተኒ ዓይነት። ኣይናይ ይሰርሕ ኣባኻ ግን ኣይፈልጡን እዮም። ሕጂ ንሃብታማት ግን እንታይ ይገብሩሎም ክገልጸልና እዩ። Bread and butter. That's it. Let me explain to you what happens when you're a multimillionaire and you have cancer. Switzerland does this. Dubai does this. They will take a piece of your tumor from your lung via a keyhole surgery, and they will replicate the tumor in a lab. They will take all the different types of chemo and እዚ ሕጂ ንስኻ ሃብታም ሚልዮኔር፣ ማልቲ ሚልዮኔር እንድሕር ኮይንካ፣ ኣበይ እዩ ዝግበር? መብዛሕትኡ እዚ ኣብ በዓል ስዊትዘርላንድ፣ ኣብ በዓል ዱባይ ዝግበር እዩ። ሕማም ካንሰር ተሓሚምካ፣ ድኻ ጸኒሕካ ሃብታም ተኾይንካ ማለት እዩ። እንታይ ይገብርዎ? መርሚሮም እቲ ሕማም ካንሰርካ ምስ ፈለጥዎ፣ ናይቲ ካንሰርካ ቱመር ወይ ከዓ እቲ ካንሰር ሴልስ ይወስድዎም፣ ወሲዶም ናብ ላቦራቶሪ የባዝሕዎ። ነቲ ካንሰርካ ኣባዚሖም እቲ ዋህዮ ንዑ ዝፈጥር ዘሎ ይሕዝዎ ማለት እዩ። ድሕሪኡ እንታይ ክገብርዎ ይጅምሩ? ራእዩ። They will take all the different types of chemo and they will apply all the different types of chemo chemicals to different samples of your exact tumor. They will find out which is the most effective at killing the cancer. They will take that chemo, and that's the one that you will be provided with for a massive fee, which will kill the cancer so fast and so much easier that your hair doesn't fall out, your skin doesn't go bad, you don't ብጣዕሚ እዩ ዘገርም። እንታይ ይብል ኣሎ? So ነቲ ካንሰር ናትካ ወሲዶም ኣብ ላቦራቶሪ ኣባዚሖም ሪኦም እንታይ ይገብርዎ? ኩሉ እቲ ዓይነት ናይ ካንሰር ዘሎ በብሓደ ክብዎ ይጅምሩ። ስለዚ ኣይ ናይ መድሃኒት ኤግዛክትሊ ነቲ ካንሰር ክሰርሓሉ ይኽእል ኣብ ላቦራቶሪ ክጽዕሩን ክደኽሙን ይጅምሩ። ስለዚ ካብቲ ኩሉ መድሃኒታት ዘሎ ኤግዛክትሊ ኣይ ናይ ክሰርሕ ይኽእል ምስ ፈለጥዎ፣ ከሕውዮ ከም ዝኽእል ምስ ፈለጡ፣ ደን እዚ መድሃኒት እዚ ናትካ ኢሎም ንዓኻ ክቡኻ ይደልዩ። ብዝቐልጠፈ ድማ እቲ ንዓኻ ዝሰርሕ ዓይነት ሜዲኬሽን ስለ ዝረኸብዎ ኣካላትካ፣ ጸጉርኻ ይረግፍ፣ ኣካላትካ ይዓኑ፣ ክትሓዊ ድማ ትኽእል ማለት እዩ። So ኣብቲ ካልኣይ ተራ ሰብ ተኾይንካ ከመይ እዩ? ኩሉ እቲ መድሃኒታት ክፍትንዎ ይጅምሩ። ኣይ ናይ ይሰርሕ ኣባኻ ኣይፍለጥን እዩ። ስለዚ እቲ ዘይሰርሕ ዘሎ መድሃኒት ንምንታይ ከም ዝሃስየካ ክርዳኣካ ከም ዘለዎ እዩ ዝገልጽ ዘሎ። Lose massive amounts of weight. It's still not comfortable and it doesn't work every time, and some cancer is untreatable, but your odds of survival are so much higher. I hear of people dying of cancer all the time. When's the last time you've heard of someone really rich? So እንታይ ይብል ኣሎ? ስለዚ ኩሉ ካንሰር ይሓዊ በዚ መንገዲ ማለት ኣይኮነን። ኣለዉ ዘይሓውዩ። እቲ ዕድል ናትካ ግን ኦፍ ኮርስ ነዚ ክገብሩልካ ብዙሕ ገንዘብ እዮም ዝሓቱ። ምክንያቱ ናይ ግልኻ መድሃኒት እዮም ዝሃንፁልካ ዘለዉ። እዚ ድማ ከማን ፐርሰናላይዝድ ሄልት ኬር ዝበሃል ኣብተን ካምፓኒታት ዝዝረበሉ፣ ንሓደ ሰብ ኤግዛክትሊ ንዑ ዝኸውን ዓይነት መድሃኒት ዲዛይን ክትገብር ምኻድ። እዚ ኩሉ ንክግበረልካ ግን ሃብታም ክትከውን ኣለካ። ስለዚ ኣብ መንጎ ሃብታማትን ኣብ መንጎ ተራ ሰብን ዘሎ፣ ዋላ እኳ እቲ ሳይንስ ንኩሉ ክፈትሕ ዝኽእል ተኾነ፣ መን እዩ ነቲ ዝበለፀ መድሃኒት ዝረክብ ከነስተውዕል ክንክእል ኣለና። ተራ ሰብ እንድሕር ኮይንካ እንታይ እዩ እቲ ዕድል ናትካ፣ እንታይ እዩ እቲ ካብኡ ክትረኽቦ ትኽእል ይነግረና ኣሎ። እዚ ድማ ንነፍስና ንኸነዋርድ ወይ ገለ ዘይኮነስ እቲ ሲስተም ብኸመይ ይሰርሕ ወይ ድማ ኣብ መንጎ ሃብታም ወይ ድኻ ኣብዚ ምዕቡል ዓለም ብኸመይ ከም ዝሰርሕ ንክርድኣና እዩ ዝነግረና ዘሎ። ኔክስት ክትገርመኩም እያ። ላይክ ግበርዋ እዛ ቪድዮ። Let's go and listen. Sugar. ብዛዕባ ሽኮር እዩ እዚ ሕጂ ንስማዕ። So when you eat sugar, what happens? It slows your metabolism down and it increases hunger hormones. So you're hungrier, you're gaining weight, you can't burn the fat, and your So ሽኮር ክትወስድ ከለኻ እንታይ ይገብረካ? ብዙሕ ሽኮር ይብለና። መጀመርያ ነቲ መታቦሊዝም፣ ነቲ ናይ ስርዓተ ምሕቃቕ ናይ ኣካላትና የዝሕሎ። ስለ ዘዝሕሎ ዘሎ እንታይ ክትገብር ኢኻ? ጥሜት ክስምዓካ እዩ። መሊስካ ንክትበልዕ፣ መሊስካ በሊዕካ ድማ መሊሱ እቲ ናትካ ፋት ስብሒ እናወሰኸ ንክኸይድ ይገብረና ብለና ኣሎ። ስለዚ እዚ ፅንሕ ኢለ እውን ኣብ ካልእ እውን ዝረኣኽዎ ክነግረኩም። You're gaining weight, you can't burn the fat, and your metabolism is slower. So you basically have a fire in your belly spewing out all this inflammation. Males, their testosterone drops way down, their sex drive and function goes down. Women get all kinds of other hormonal ከም ወዲ መጠን እዚ ዓይነት ስብሒ ኣብ ኣካላትካ ተኣኪቡ ምስ ኮነ ኩሉ ነገራትካ እናዝሓለ ይኸይድ። ኦፍኮርስ እናሰባሕካ ትኸይድ፣ ከምኡ ናይ ፆታዊ ርክብ ድሌታትካ እናጎደለ ከይድ ይብለና ኣሎ። እዚ ዶክተር እዩ ተሰማዕናዮ ዝያዳ ክጠቕመና ክእል። ደቂ ኣንስትዮ ድማ ናይ ብዙሕ ዓይነት ናይ ሆርሞን ፀገማት ክፈጥረለን ከም ዝኽእል ይነግረና ኣሎ። Dysregulation, literally shrinkage of your hippocampus, which is the memory center. It's just bad news. Minimize sugar and maximize exercise, which everybody knows already. Yeah, you can take all these supplements, take all the stem cells you want, but if you don't have the basics right, it totally screws you up. እቲ መሰረታዊ ነገር ገዲፍካ ካልእ ኩሉ ዓይነት መተካእታ ክትገብር ተፈቲንካ ኣይትዕወትን ኢኻ። እሱ ድማ ሽኮር ኣወግድ። ሽኮር ኣብ ሬስቶራንት ክትኣቱ ከለኹም ኣብዚ ክብር ዝበለ ሬስቶራንት እንታይ ይህቡኻ እስከ? ባኒ ይህቡኻ ምስ ሓደ ዝኾነ ምስኡ ተኩሶ ገይሮም ባኒ ይህቡኻ። ስለምንታይ እስከ? ከም መዐገሲ ወይ መፀበዪ ዝመስል ግን ዕላማ እዩ እዚ ኢሎምካ። እቲ ባኒ እቲ ኣገይን ብዙሕ ሽኮር ስለ ዘለዎ፣ ሽኮር ዘይኮነስ እቲ ክፋል ናይ ሽኮር ካርቦሃይድሬት ስለ ዘለዎ ንዑ ምስ በላዕካ እቲ ከምታ ንሱ ዝብላ ዝፀንሐ ኣብ ድሕሪት ሞር መግቢ ጥሜት ክስምዓካ እዩ። ጥሜት ስለ ዝስምዓካ እቲ ኣካላትካ ድማ ብዙሕ መግቢ ከኹስ እዩ። ከምኡ ድማ ኣብ መወዳእታ ዴዘርት ክትውስኽ። እቲ ባኒ ዝቡና ኢሎማስ ኢሎማ ኣብ ሬስቶራንት ሲ መሊስካ ንክትበልዕ መሊስካ ንክትእዝዝ ንክሕግዝ ዳ እምበር ንጥሜትካ መዐገቲ ኣይኮነን። ፃዕዳ ባኒ እዮም ካዝቡኻ። It's all designed in that way. ስለዚ እዚ ነገራት እዚ ኣስተውዒልና እንተኸድናዮ ክንዲ ምንታይ ንነፍስና ክንጠቅም ንኽእል ክንሰምዕ ኢና። ኔክስት ምናልባት ሾክ ክትገብረና ትኽእል ሓበሬታ ኢና ክንርኢ። እዚኣ ድማ ንስማዓያ እሞ ድሕሪኡ ብዝበርትዐት ለበዋ ናቱ ክንውዲ ኢና። ንስማዓዮ፣ ላይክ ንግበራ ግን። Veganism. ብዛዕባ ቪጋንስ፣ ብዛዕባ ቬጀቴሪያን ምዃን፣ ቪጋኒዝም ምዃን ብዙሕ ፀቕጢ እዩ ዘሎ። እንታይ ይብል ኣሎ ኣንድሪው ቴት? ንስማዓዮ እስከ ብዛዕባ እዛ ርእሲ ናትኩም ኮንክሉዥን ድማ ግበሩ። What's your opinion on veganism? The reason that veganism is being purported and propagated by the Matrix is because they don't want you to eat meat. They want you to eat vegetables. They want you to eat soy because it's going to lower your testosterone level. 80% of my calories are from meat. Three steaks. Three. So እንታይ ይብል ኣሎ? ስለምንታይ እዩ ኣብዚ እዋን እዚ መብዛሕትኡ ሰብ ስጋ ከይበልዕ ኣብ ኣትክልቲ ኣብ ቬጀቴሪያን ጥራይ ሞር ፑሽ ክገብር ፀቕጢ ዝግበረሉ ዘሎ? ዳርጋ ብርቱዕ ዓይነት ጎስጓስ እዩ ዝካየድ ዘሎ። እቲ ዕላማ ድማ ይብለና ኣሎ። እዚ ስጋ ናይ ስጋ ምብላዕ ካብ ጥንቲ ዝፀንሐ እዩ። ኢንፋክት ብሃይማኖት ተሪኻዮን ኣምላኽ እውን በጊዕ ኢኻ ክስዋኣሉ ዝደሊ ነይሩ፣ ሓምሊ ይኮነን ዝደሊ ነይሩ። ስለዚ ኣብ ትራዲሽን ኣብ ባህሊ ዘሎ እዩ። ተፈጥሮ ድማ ካብ ክልቲኡ። ኢንፋክት እንታይ ይብሉ ኣለዉ? ስጋ ዘይምብላዕ ካብዛ ናቱ ውፅእ ኢለ ማለት እዩ። ስጋ ኣነ ኣቁፅልቲ ጥራይ እየ ዝበልዕ ነቲ ኢንቫይሮንመንት ወይ ከነቲ ኣከባቢ ንምድሓን ይበሃል። እቲ ንበልዖ ዘለና እኽሊ ማይን ንዑ ንኽፈሪ ክንዲ ምንታይ እንስሳታት ከም ዝቕተሉ ከዓ ክንፈልጥ ክንክእል ኣለና። ቢካዝ እቲ ግራውቲ ንኽፀሪ ከሎ ክንደይ ተፈጥሮኣዊ እንስሳታት ካብኡ ተፀሪጎም ተቐቲሎም እዮም። ስለዚ እቲ ንስኻ ትበልዖ ዘለኻ ትፈልጦ እንስሳታት ንሳቶም ጥራይ ኣይኮኑን እንስሳታት ኣብ ዓለም፣ ካልኦት እውን እንስሳታት እዮም። ስለዚ ክነስተውዕል ኣለና። ብሓፈሻ ግን ቬጀታርያን ክትከውን ዝድለየ ይብል ኣሎ። እቲ ዕላማ ሓደ ሰብ ስጋ ዘይበልዕ ተኮይኑ ወይ ከዓ እቲ ኣቁፅልቲ ጥራይ ዝበልዕ ተኮይኑ ከም ወዲ ማለት እዩ፣ ቴስቶስትሮን ለቨል ናቱ እናጎደለ ይኸይድ። ቴስቶስትሮን ለቨል ናቱ ወይ ከዓ እቲ ሆርሞን ናይ ደቂ ተባዕታይ ማስኩሊን ዝገብሮ ሆርሞን እናጎደለ እንድሕር ከይዱ ድኹማት ኣሰብኡት ትኸውን ወይ ኣወዳት ትኸውን። ድኹም እንድሕር ኮይንካ ከዓ ድኹም ሕብረተሰብ ስለ ዝደልዩ ዘለዉ እሱ እቲ ዕላማ ይብል ኣሎ። ሕጂ ምናልባት ንዓኻትኩም ክሓተኩም፣ እዞም ብዙሕ ቬጂቴርያን ዝበልዑ ኣብ ጸዓዱ ወይ ገለመለ እንተሪኢኹሞም ዝያዳ እንታይ ዓይነት ሰባት እዮም ራእይዎም? መብዛሕትኡ ግዜ፣ ኩሉ ግዜ ኣይኮነን፣ መብዛሕትኡ ግዜ ድኹማት እዮም። ኣካላቶም ድኽም ዝበለ ሓውሲ፣ ያው you can see some kind of signs ምስ ዝብልዎ። So maybe the intention is ኩሉ ሰብ ከምኡ ክኸውን ይደልዩሉ። እዚ ክብል ከለኹ ንጎ ምሸትን ስጋ ምብላዕ ጽቡቕ ኣይኮነን፣ ንጥዕናኻ እውን ሕማቕ እዩ። ካብ ግዜ ናብ ግዜ ስጋ ምብላዕ ግን ሕማቕ ኣይኮነን፣ ኣድላይነት ኣለዎ ንኣካላትና። እዚ ድማ ብዙሕ ኣብዚ እዋን እዚ ከም ታቡን ከም ሓጢኣትን ከም ሕማቕ ነገርን ዝቑጸር ነገር እዩ። ኣስተውዒልና ክንርኢ፣ ኩሉ እቲ ብሜይንስትሪም ሚድያ ዝመጸና ሓበሬታ ንጥቕምናን ንረብሓናን ዝሰርሕ ከይመስለና። እዛ ናይ መወዳእታ ዘረባ ናይ ኣንድሩ ቴት ብኣ ገይረ ክዛዝመ፣ ካብ መጠን ንላዕሊ ክትምህረና ትኽእል እያ። ንስምዓያ፣ ብዙሕ መሃሪ ሓበሬታ ኣለዎ፣ እንድሕሪ ክትመሃር ደሊኻ ማለት እዩ። እዚኣ ብምስላ እዩ ዝዛረብ ዘሎ፣ ስምዕዎ። Let me ask you a question. If there was a basketball game between some random people in the street, let's say we were to go out there and get five people for each side basketball game and told them the winner was going to get $10,000 and there was no referee, do you think that somebody might try and cheat a little bit? I think እንታይ ኢሉ ይሓቶ ኣሎ? መጀመርያ ክልተ ኣብነት ንውሰድ። ናይ ባስኬትቦል ፀወታ ኣብ መንጎ ሓሙሽተ ዝሓዛ ክልተ ጋንታታት እንተሎ፣ ዝሰዓረ ድማ 10,000 ክወስድ እዩ እንተንብሎ፣ ዳኛ ድማ የብሉ እንተተባሂሉ እቲ ፀወታ፣ ኣብቲ ፀወታ እቲ ሓደ ካብቶም ጋንታታት ወይ ሓደ ሰብሲ ክሰርቕ ወይ ካብ ሕጊ ወፃኢ ክገብር ወይ ከዓ ገለ ቺት ክገብር ክፍትን ይኽእል ኢልካ ዶ ትኣምን ይብሎ ኣሎ። ከም ሎጂክ ክንሪኦ ከለና ሓቂ እዩ። እቲ ሽልማት ዓቢ እንድሕር ኮይኑ ዝከታተል፣ ንሕጊ ዝሕሉ፣ ዓመፅ ንኸይህሉ ወይ ከዓ ስርቂ ንኸይህሉ ዝሕሉ ዳኛ እንተዘየለ፣ ርትዓዊ ዳኛ እንተዘየለ፣ ናይ ምስራቕ ባህሪ ክረአ ናይ ደቂ ሰባት ባህሪ እዩ። ንቐፅል። Try and cheat a little bit. I think I would expect them to cheat. Exactly. So if people out on the street will cheat for $10,000, you're telling me the people in charge of the world aren't going to cheat to keep control? They're not going to lie? They're not going to trick the general populace to keep us all as slaves? እምበኣር እዞም ጋንታታት፣ እዞም ሓሙሽተ ሰባት ን10,000 ዶላር ክብሉ ክሰርቁን ክዕምፁን ከታልሉን ዝኽእሉ ምዃኖም ትኣምን እንተኮይንካ፣ እዞም ኩሎም ብካምፓኒታቶምን ብሚድያታቶምን ብገለመሊዮምን ብመድሃኒታቶምን ንምሉእ ዓለም ተቆፃፂሮሞ ዘለዉ ሰባት ንረብሓ ናቶም ንጥቕሚ ናቶም ኢሎምሲ ክሰርቁ ኣይክእሉን ወይ ከታልሉ ኣይክእሉን ወይ ከደናግሩና ወይ ዘይከውን ነገር ክምህሩናን ክነግሩናን ኣይክእሉን ኢልካ ዶ ትሓስብ ይብሎ ኣሎ። እቲ ሎጂክ ናቱ ሓቂ እዩ። ኣብ ንእሽተይ ነገር ሰብ ክገብሮ ዝኽእል እንተኮይኑ፣ ብዓለም ደረጃ ሓይሊ ዘለዎ ሰብ፣ ግለሰብ፣ ካምፓኒታት ኩሉ ነገር ዝብልዎ ንረብሓኻ ጥራይ ክኸውን ኢልካ ንክትሓስብ የዋህነት እዩ። ኢንፋክት በየን እዮም ክሰርቁ ዝኽእሉ፣ ብኸመይ ክሽከሽክዑ ይኽእሉ? ሕጂ እቲ ሓሳብ ናቱ ንስምዓዮ። Populace to keep us all as slaves? We're talking about cheating over a little basketball game. You're talking about they're not going to cheat an election? Do you think to control the free world? Of course they'll cheat. This is humans, we'll all cheat. This is the exact point. These people in charge of all this stuff, all they've ever done is cheat. Why would they play by the rules? You can't risk losing. So እንታይ ይብል ኣሎ? እንድሕሪ ኣብቲ ንእሽተይ ነገር ንሪኦ ዘለና ኣብ ህይወትና ከምኡ እንተሎ፣ እቶም ኣብ ሙሉእ ዓለም ዘለዉ ዓበይቲ ጸለውቲ፣ ብፍላይ ድማ ኣብዚ ናይ ዴሞክራሲ ሃገራት፣ ነቲ ምርጫ ንጥቕሞምን ንረብሖም ከም ዝኸውን ገይሮም ክሰርቁ ኣይክእሉን ዶ ኢልካ ትሓስብ ይብሎ ኣሎ። እንድሕሪ ሕስብ ኣቢልካዮ ድማ ሓቂ እዩ። ምኽንያቱ እቶም ካምፓኒታት ኣብ ላዕሊ ዘለዉ እቲ ህዝቢ ብምርጭኡ ክጸሉ ከም ዝኽእል ይፈልጡ ኣለዉ። ነሳቶም ውሑዳት ሰባት እዮም፣ ድምፂ ናቶም ከዓ ሓንቲ ድምፂ እያ ክትከውን ትኽእል። ስለዚ በቲ ትኽክል መንገዲ ረብሓታቶም ክሕሎ ኣይክእልን እዩ። ሃብታማትን ሓይልን ስለ ዝኾኑ ግን ብኸመይ እዮም ነቲ ረብሓ ናቶም ክሕልዎ ዝኽእሉ? መጀመርያ እቶም ኣብ ላዕሊ ክመፁ ዝኽእሉ ሰባት ነቲ ናቶም ረብሓ ዝሕልዉ ከም ዝመፁ ብገንዘብ ገይሮም ብዝተፈላለየ መንገዲ፣ ነቲ ኣንፃር ረብሖም ዝኾነ ድማ ብዝተፈላለየ ኔጋቲቭ ኣድቨርታይዝመንት ገይሮም ብሚድያ ገይሮም ከም ዝእለ ይገብርዎ። እቲ ናቶም ሓሳብ ዝድግፍ ዓይነት ፖለቲከኛ ግን ንቕድሚት ከም ዝመፅእ፣ ኣብ ፕሬዚደንት ጥራይ ንብል የለናን፣ ኣብቲ ባይቶ ድዩ ኣብቲ ካልእ ቤት ፍርድታት ኣብ ካልእ ኣብቲ ኣገደስቲ ዝብልዎ ነጥብታት ንዓታቶምን ነቲ ረብሓ ናቶምን ዝሕሉ ሰብ ንኽመፅእ ክፅዕሩ ከም ዝኽእሉ ናይ ደቂ ሰባት ኣተሓሳስባን ኩንነትን እዩ እዚ። ስለዚ እዚ ከምዚ ምዃኑ ንፈልጥን ነስተውዕል እንተኾይንና ተዓሚትና ክንከይድ ኣይንፈትን። ዓይንና ንኽፈቶ፣ ኩሉ እቲ ኣብ ዙርያና ዝካየድ ንረብሓና ንጥቕምና ጥራይ ዝግበር ከይመስለና። ክንደይ ካብኡ ንጥቕምና ኣሎ፣ ንሕና ግን ቀዳሞት ንረብሓና ንጥቕምናን ደው ክንብል ዘለና ንሕና ኢና እቶም ግለሰባት እናበለ ይምህር ኣሎ። እምበኣር እዚ ሓበሬታ እዚ እንተሰሚዕኩም፣ እንተጠቒሙኩም፣ እንተምሒሩኩም ላይክ ግበርዎ፣ ናብ ካልኦት ክጠቕሞም ዝኽእል ዝበልኩሞም ኣመሓላልፍዎ። ናትኩም ርእይቶ፣ ናትኩም ሓሳባት ኣብ ኮሜንት ክጽበ እናበልኩ እዛ ቪድዮ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ደሓን ኩኑ ብለኩም። ጸጽቡቑ። ቻው። ኣብዚ ዘበን እዚ ዕዉት ንኽትከውን ሰለስተ ኣገደስቲ ነጥብታት የድልዩና። መጀመርያ ሰሪሕካ ገንዘብ ምምጻእ ጥራይ ዘይኮነስ ነቲ ዘምጻእናዮ ገንዘብ ብኣገባብ ሒዝና ብኣገባብ ከነወፍሮ ክንክእል ኣለና። እዚ ድማ ስቶክ ማርኬት ከም ቀዳማይ ምርጫ እዩ ዝመጽእ። ምኽንያቱ ብውሑድ ገንዘብ ናብ ዝለዓለ ዕብየት ክንከይድ ስለ ንኽእል ብውሑስ መንገዲ ፈሊጥና ኣለሊና እንተኸይድና ነዚ ዝሕግዝ ፕሮግራም እውን ኣለና። እቲ ካልኣይ ኣክንዲ ነቲ ደሞዝካ ክትዕቢ ተወሳኺ ስራሕ ትገብር፣ ተወሳኺ ክእለታት ንክትሃንፅ ክትብገስ ኣለካ። ምኽንያቱ ክእለታትካ እንተዓብዩ ኣታዊታትካ ክዓቢ ስለ ዝኽእል። ስለዚ ኣብ ትርፊ ግዜና ክንመሃርን ክንዓብን ክንክእል ኣለና፣ ኣብቲ ንኸዶ ጉዕዞ ክሕግዙና ዝኽእሉ። እቲ ሳልሳይ ድማ ሓድሽ ምንጪ እቶት ክኾነና ዝኽእል ቢዝነስ ክንሃንፅ ኣለና። እዚ ድማ በቲ ዝተምሃርናዮ ክእለት ክኸውን ይኽእል፣ በቲ ኣብ ሆቢ ናትና ዝተመርኮሰ ክኸውን ይኽእል። ነዚ ንክንገብር ክሕግዝ ዝኽእል ብዙሕ ፕሮግራማት ኣብ ድራር ህይወት ቀሪብናልኩም ኣለና። ምስ ኩነታት ናይ ህይወትኩም ብዝሰማማዕ ከድልየኩም ዝኽእል ኮርስ ወሲድኩም ናብ ዕቤት ንክትብገሱ ድማ ብትሕትና ይጽውዓኩም። Thank you.